Hello everyone, this is Habtab Language Academy. እዚ መደብ ትምህርቲ ቋንቋ እንግሊዝ ተዛረብቲ ትግርኛ እዩ። ኣብዚ ናይ ዩቲዩብ ቻነልና ኣብ ናይ ሎሚ መዓልቲ መደብ Raising Children፣ Raising Children፣ ቆልዑ ምዕባይ ዝብል ኣርእስቲ ሒዘ ቀሪበ ኣለኹ። ኣብዚ ርእስቲ እዚ ቆልዑ ኣብ ምዕባይ ምስ ደቅና ንዛረቦ ወይ ብዛዕባ ካልኦት ሰባት ወይ ምስ ካልኦት ሰባት ብዛዕባ ደቅና ንዛረቦ ዕላላትን ምይይጣትን ክርዳኣና ዘኽእል ቋንቋ ክንመሃር ኢና። ወይ ብዛዕባ ደቅና ክንዛረብ ከለና ወይ እውን ምስ ደቅና ክንዛረብ ከለና ንጥቀመሉ ቋንቋ ብዛዕባ ዕቤቶም፣ ብዛዕባ ኣተዓባብያኦም ዝምልከት ማለት እዩ። መጀመርያ ግን ሳብስክራይብ ግበሩ፣ ላይክ ኤንድ ሼር፣ ከምኡ እውን እቲ ናይ ዩቲዩብ ቻነል ሓደ መምህር ንሓደ ተምሃራይ ወይ ሓደ ንክልተ ተምሃሮ ይኸይድ ኣሎ። እቲ ናይ ሕጂ ክላስ መሊኡ ኣሎ፣ ግን ኣብ ዝቕፅል ወርሒ ኣብ ኤፕሪል ካልእ ኤንትሪ ኣለና። ስለዚ ቢ ኢንፎርምድ። ሕጂ ናብ ኣርእስትና። Raising children. What do you want to see in your children? እዚ ሕጂ ብመልክዕ ዳያሎግ ኣብ መንጎ ክልተ ሰባት ኤን ቢን ኢሎም ኣለኹ። መልክዕ ዳያሎግ ቀሪቡ ኣሎ። ስለዚ ኣብቲ ዳያሎግ ክልተ በበይኑ ረኣያ ዘለዎም ሰባት ስለዝኾኑ፣ ኣተሓሕዛን ኣተዓባብያን ቆልዑት፣ ካብ ክልቲኦም እንታይ ንምሃር ክንርኢ ኢና። እግረ መገድና ኸዓ እቲ ምስ ምዕባይ ቆልዑ ዝተኣሰር ናይ ቋንቋ እንግሊዝ ቃላትን ሓረጋትን ክንምሃር ኢና። ስለዚ ናብቲ ዳያሎግ። A, what do you want to see in your children? What do you want to see in your children? ቃል ብቓሉ ኣብ ደቅኻ እንታይ ክትርኢ ትደሊ ማለት እዩ። እዚ ማለት ከዓ እንዳዓበዩ ክኸዱ ከለዉ ናበይ ገጾም ከምርሑ፣ ኣብ ምንታይ ደረጃ በፂሖም ክትሪኦም ትደሊ ንምባል እዩ። B, independence፣ ነብሰ ምርኮሳ፣ ነብሶም ክኢሎም ክርኢ ደሊ፣ ናብ ነብሶም ዝመርሕሉ መገዲ ክመርሖም ደሊ ንምባል እዩ። A, how is that? How is that? ከመይ ማለት እንታይ ማለት እዩ? Everything I do for them is to lead them to independent life. ኣነ ንደቀይ ዝገብረሎም ኩሉ ነገራት ነብሶም ክኢሎም ነብሶም ናብ ዝመርሕሉ ደረጃ ንምዕባዮም እዩ ወይ ንምድያቦም እዩ። Everything I do for them, everything I do for them፣ ኩሉ ንዕኦም ዝገብረሎም ዘበለ is to lead them፣ ንኽመርሖም እዩ። ናበይ? To independent life፣ ናብ ነብሶም ክኢሎም ዝነብርሉ ህይወት ክመርሖም እየ ዝገብሮ፣ ኩሉ ዝገብሮ ዘበለ። When does it start? When does it start? ካብ መዓስ ይጅምር? From as early as possible. ዝተሓተ ዕድሚኦም፣ ዝተኻእለ ካብ ዝተሓተ ዕድሚኦም ክጅምር ኣለዎ ይብል ኣሎ። As early as possible. As ኢልና ስትራክቸር ንገልጾ፣ ክልተ ተመጣጣኒ ነገር ንምግላጽ እዩ። As early as possible፣ ዝተኻእለ መጠን ኣብ ዝቐልጠፈ ግዜ። ንኣብነት፣ when do you need the car? When do you need the car? ሓደ ሜካኒክ መኪና ክዓርየልካ ኢልካ፣ when do you need the car ኢልካ፣ as soon as possible ወይ as early as possible። Yeah, as soon as possible፣ ዝቐልጠፈ እዩ። ክልተ መዓልቲ ከይድካ ጽቡቕ፣ ዋላ ሓንቲ መዓልቲ ከይድካ ዝበለጸ፣ ሕጂ ብሰዓት ተገይርካ ዝበለጸ። As soon as possible፣ ብዝተኻእለ መጠን ኣብ ዝቐልጠፈ። As early as possible ከዓ ብዝተኻእለ መጠን ኣብ ከባቢ መጀመርያ። Early ብዙሕ ግዜ ንሰባት ተጋግያ። Early ምስ early morning ስለ ንጥቀመላ፣ ብዙሓት ሰባት early እንታይ ማለት ኢልካ morning ወይ ንግሆ ይብሉኻ ኣለዉ። Early ግን ኣብቲ ከባቢ መጀመርያ ማለት እዩ። ምስ ንግሆ ዝብል ቃል ዝኾነ ርክብ የብሉን። Early in the morning እንተልና ኣንጊህካ ማለት እዩ። Early in the afternoon ክንብልና ኢና። ኣብቲ መጀመርያ ናይ afternoon፣ afternoon ወይ ድሕሪ ቀትሪ ካብ ፋዱስ ጀሚሩ ክሳብ ሰዓት 6 ዘሎ እዩ። ስለዚ early in the afternoon እንተኢሉ ከባቢ ፋዱስ ካብ ሰዓት 1 ማለት እዩ። Early in the week ንብልና ኢና። Early in the week ሰሙን ካብ ሶኒ ስጋዕ ሰንበት ኮይና፣ early in the week ሶኒ ወይ ሶስ ማለት እዩ። መጀመርያ ከባቢ ዋላ ወርሒ እውን early in the month ካብ ዕለት 1 ስጋዕ ዕለት 30 ወርሒ። Early in the month ኢልና ዕለት 1፣ ዕለት 2፣ ዕለት 3 ክኸውን ይኽእል እዩ። ኣብቲ መጀመርያ ናይቲ ወርሒ። Early in the year እውን ክንብል ንኽእል ኣብ መጀመርያ ናይቲ ዓመት። ስለዚ early ኣብቲ ካብ መጀመርያ ማለት ናይቲ ንጠቕሶ ዘለና ግዜ ወይ ገደብ ግዜ ወይ ፒሪየድ ኣብቲ ካብ መጀመርያ። ስለዚ ንንግሆ ጥራሕ ኣይኮነን። ስለዚ as soon as possible ክንብል ንኽእል፣ as early as possible ከዓ ክንብል ንኽእል። ኦኬ፣ ናብታ ዳያሎግ ንመለስ። As early as possible ዝበሎ before 18፣ ቅድሚ 18። ሕጂ ነብሶም ናብ ምኽኣል ዝመርሕ ትምህርትን መገድን ቅድሚ 18 ክኣል ይብል ኣሎ ማለት እዩ። ሓደ B። A። B, 18 is not the beginning. 18 is not the beginning. 18 ዓመት መጀመርያ ኣይኮነን ናብ ኢንዲፐንደንት ትምርሐሉ። መወዳእታ እዩ። It is the end መወዳእታ እዩ። ቅድሚኡ ጀሚሮም 18 እሞ ሙሉእ ሙሉእ ነብሶም ክእልዎም። ስለዚ ናብኡ ክበፅሑ ግን as early as possible ክጅምር ኣለዎ። 18 is not the beginning for that training. It's the end ናይ መወዳእታ እዩ። ስለዚ ቅድሚኡ ኣትሒዞም ኣፀቢቖም ቅድሚኡ ነብሶም ዘኽእሎም ትምህርቲ ክመሃሩን ክለማመዱን ኣለዎም ይብል ኣሎ። How is that? ኣይተረድኦን። How is that? By 18 they should be totally independent. 18 ክገብሩ ከለዉ ሙሉእ ሙሉእ ነብሶም ክእሉ ኣለዎም። ትሬኒንግ ግን ቅድሚኡ ክጅምር ኣለዎ ይብል ኣሎ ማለት እዩ። What kind of independence before 18 then? ቅድሚ 18 ዓመት እንታይ ዓይነት ነብስኻ ምኽኣል? Independence does not mean renting a separate house and leaving your family. ኢንዲፐንደንስ ክበሃል ከሎ ገዛ ተኻሪኻ ካብ ስድራኻ ምውፃእ ማለት ኣይኮነን። They should be able to do many things before they leave. ቅድሚ ነብሶም ክኢሎም ገዝኦም ተኻርዮም ካብ ስድራኦም ዝወፁ ቅድሚኡ ብዙሕ ነገር ክመሃር ኣለዎም። እዚ ንክኽእሉ ተፈልዮም ክነብሩ ንክኽእሉ ማለት እዩ። ስለዚ ቅድሚኡ ክጅምር ኣለዎ ይብል ኣሎ። Like what, for example? እንታይ ኣሎ ንኣብነት ቅድሚኡ ክመሃሩ ዘለዎም? Everything they need in life. ኩሉ ህይወት ዘድልዮም። Everything ኩሉ ነገር they need in life ኣብ ህይወት ዘድልዮም። ስለዚ ኩሉ ህይወት ዘድልዮም ነገራት ክመሃሩ ኣለዎም። 18 ገይሮም ነብሶም ክኢሎም ገዝኦም ተኻርዮም ክወፁ ኮይኖም ይብል ኣሎ። ሕጂ everything ምስ በለ ምንትኸይድና ነገር ዝርዝር ህቦ ኣሎ። Let's see the list. እግረ መገድና ብዙሕ ቃላት ክመሃር ኢና ብዛዕባ ቆልዑት ነብሶም ምኽኣል ዝሕግዞም ክገብርዎ ዘለዎም ክለማመድዎ ዘለዎም ነገራት። Tying the lace of their shoes ጫምኦም ምእሳር፣ dressing up ክዳኖም ምኽዳን፣ cleaning themselves ነብሶም ምፅርራይ፣ cleaning themselves ነብሶም ምፅርራይ፣ going to school on their own ባዕሎም ናብ ቤት ትምህርቶም ምኻድ፣ making their bed ዓራቶም ምንፃፍ። Make is one of the hot verbs in English. Make ካብቶም ዝተፈላለየ ትርጉም ክህልዎም ዝኽእል ኣብ ዝተፈላለየ ቦታ ካብ ዝኽእሉ ቃላት እዩ። ምስ ነፍሲ ወከፍ ቨርብ ትርጉሙ እንዳቐየረ ዝኸይድ ቃል እዩ። ንኣብነት make do, I'll make do ኢልና ከተኣኻኽሎ እዩ ማለት እዩ። እቲ ገንዘብ ውሕድ ዝበለ ኮይኑ ነታ ወርሒ እቲኣ ብቁጠባ ምጥቃም ከም ዝኣኽለካ ምግባር። I'll make do ከም ዝኣክል ክገብሮ እየ፣ ክከውኖ እየ ኢልና ንገልፆ ዓይነት ቋንቋ ማለት እዩ። Make money ገንዘብ ምጥራይ፣ make bed ዓራት ምንፃፍ። ስለዚ make ኢሉ ምስ ዝተፈላለየ ቨርብ ዝተፈላለየ ትርጉም እንዳሃበ ዝኸይድ ቃል እዩ። Expressions with make ትብል ሓንቲ ቪድዮ ኣብ ዝሓለፈ ሰሙን ሰሪሓ ኣላ። Actually ክልተ ሰሙን። ስለዚ ንዓ ምርኣይ ይከኣል። ዝርዝር ይቕፅል። Washing their clothes ክዳኖም ምሕፃብ፣ ironing their clothes ክዳኖም ምስትራር፣ sewing, stitching their clothes ክዳኖም ምስፋይ ዝተፈትሐ ገለገለ ነገራት፣ cooking መግቢ ምስራሕ፣ riding a bicycle, riding a bicycle ብሽክለታ ምዝዋር፣ driving a car መኪና ምዝዋር፣ managing their money ገንዘቦም ምምሕዳር። These are only a few examples. እዚ ዝበልኩኻ ካብቲ ክመሃርዎ ዘለዎም ቅድሚ 18 ምግባሮም ገለ ውሑድ ጥራሕ እዩ ኢሉ ብዝርዝር ቆልዑት ካብ ዝነኣሰ ዕድሚኦም ጀሚሮም ቅድሚ 18 ምግባሮም ክመሃርዎን ክፈልጥዎን ክመልክዎን ዘለዎም ነገራት ዝርዝር። ስለዚ ኣብቲ ዝርዝር ብዙሕ ቃላት ተማሂርና ክንከውን ተስፋ እገብር። Whenever they learn something, they are getting one step higher in life. ዋላ እታ ዝነኣሰት ነገር፣ ዋላ ምስፋይ ክዳን፣ ንእሽተይ ነገር ተማሂሮም ሓደ ስጉምቲ ኣብ ህይወቶም ዓብዮም ኣለዉ ማለት እዩ ኢሉ ከረድኦ ይፍትን ኣሎ። The other guy፣ ካልኣይ፣ but some of the skills you mentioned are for girls. ግን ገሊኡ ክትጠቕሶ ዝጸናሕካ ስራሕ ናይ ደቂ ኣንስትዮ እዩ። ኦኬ፣ ኣዋልድ ክገብርኦ ዘለወን እዩ ኢሉ። Which one, for example? B ነዚ ስለ ዘይኣመኑ፣ which one, for example? ካብ ዝዘርዘርክዎስ which one? ኣየነይቲ? ንኣብነት which one ኣየነይቲ ማለት እዩ። For example ንኣብነት ካብተን ዝዘርዘርክዎን፣ A cooking ምኽሻን ምግቢ፣ cooking ምኽሻን ምግቢ። Who said cooking is women's job? መን እዩ ምኽሻን ምግቢ ናይ ደቂ ኣንስትዮ ስራሕ ኢልካ ይብል ኣሎ B። A myself, that's our culture. ባዕለይ ከምኡ እንዲ ባህልና። Do you want your children to go to college? B ሕጂ መገዲ ቀይሩ ከረድኦ ይፍትን ኣሎ። Do you want your children to go to college? ደቅኻ ናብ ኮሌጅ ንዩኒቨርሲቲ ኣብልካ ትደሊ ዶ? Of course, ብርግጽ። Will you send their mother with them to cook for them? ኣብቲ ኮሌጅ መግቢ ስራሓሎም ኣዲኦም ወይ ሓፍቶም ምስኦም ክሰዳ ኢኻ ይሓታ ኣለዋ። They come home. ገዝኦም መፂኦም በልዑ ወይ ገዝኦም ይምለሱ። If the college is far away in another country, እቲ ኮሌጅ ርሑቕ ተኾነ ወይ ኣብ ካልእ ሃገር ከይዶም ክመሃሩ ከለዉ፣ they give them food. They give them food. መግቢ ይህብዎም። They don't. B, they don't. ኣይህብዎምን እዮም። They give them a kitchen, a cooker, and a fridge. They give them a kitchen, ክሽነን፣ a cooker, ጋዝ፣ and a fridge, ከምኡውን መዝሓሊት። እዚአን እዮም ዝህብዎም። መግቢ ምስራሕ ናቶም ስራሕ እዩ ዝኸውን ይብል ኣሎ። Oh, I didn't know that. Oh, I didn't know that. እዚ ፈለጥኩን ኣብ ኮሌጅ መግቢ ዝህቦም መሲልኒ ይብል ኣሎ ማለት እዩ። A, B, I'm telling you, they have to learn, they have to learn even making decisions. ዋላ ውሳኔ ምውሳኑ ክመሃሩ ኣለዎም። Okay. ነግረካ ኣለኹ፣ ውሳኔታት ምግባር እውን ክመሃሩ ኣለዎም። I'm telling you, ነግረካ ኣለኹ ምባል። They have to learn even making decisions. They have to learn, ክመሃሩ ኣለዎም። Making decisions, ውሳኔ ምውሳድ እውን ኩሉ ባዕልካ ትውስነሎም ተካ ጽባሕ ንግሆ ኣብ ዘድልዮም ነገራት ክውስኑ ይኽእሉ እዮም ይብል ኣሎ። Who decides whatever you do in your family? ኣብ ስድራኻ መን ድዩ ውሳኔታት ትገብር? ተገሪሙ ሓተሎ። ምክንያቱ እዚ ሰብ እዚ ሰብኣይ ጥራሕ ኩሉ ውሳኔ ክገብር ዘለዎ ዝመስሎ ዓይነት ሰብ እዩ ማለት እዩ። The family, እታ ስድራ ቤት ኩላ ውሳኔ ትገብር። The family. You mean your wife and children have part? ቆልዓ ሰበይቲ ዋላ ዝሳተፉ ኣብ ውሳኔ ምግባር? ሰበይትኻን ደቅኻን? He's surprised. Okay? ስለዚ በበይኑ ካልቸር ዘለዎም ሰባት እዮም። ሓደ፣ of course they have. ይሳተፉ ፈረቓ። ምክንያቱ they are family members. ኣባላት ናይታ ስድራ እዮም። ብዛዕባ እታ ስድራ ክውሰን ኩሉ፣ ኩላትና ተመያይጥና ንገብሮ። They take part ወይ ከዓ ይሳተፉ ይብል ኣሎ። What about big issues like buying a car, buying a house? ዓበይቲ ጉዳያት ተኾና ገዛ ምዕዳግ፣ መኪና ምዕዳግ ክኸውን ከሎ፣ ወላ ኣብዚ ቆልዑን ሰበይትን ይሳተፉ ይሓትት ኣሎ። In everything, ኣብ ኩሉ፣ they need experience of everything. ናይ ኩሉ ተመክሮ ተድልዮም ኣብ ኩሉ ዓበይቲ ውሳኔታት ደቀይ ምሳይ ውሳኔ ይወስዱ። Okay? ይብል ኣሎ። Oh, I decide everything myself. ኣነ ግን ኩሉ ነገር ባዕለይ እየ ዝውስኖ። The other way, that way, በዚ መገዲ እዚ, your children will never learn anything. ኣብ ኩሉ ውሳኔታት፣ ኣብ ኩሉ ሓሳብ እንተ ደኣ ነፂልካዮም፣ ደቅኻ ዋላ ሓንቲ ኣይክመሃሩን እዮም፣ ዋላ ሓንቲ ኣይክፈልጡን እዮም። They will never be successful. ዕዉታት ክኾኑ እውን ኣይክኽእሉን እዮም። It will be difficult for them to be independent. ነብሶም ክኢሎም ክነብሩን ነብሶም ክመርሑን ከዓ ኣዝዩ ከቢድ ክኾኑ ኢሉ ብምኽሪ ይውድእ ማለት እዩ። ስለዚ እዚ ኣብ መንጎ ክልተ ሰባት በበይኑ ራእይ ዘለዎም፣ ብዛዕባ ፋሚሊ፣ ብዛዕባ ኣተዓባብያ ቆልዑን በበይኑ ራእይ ዘለዎም፣ ከይፀንሐ ዝርርብ ወይ ክትዕ ስለ ዝኾነ ካብ ክልቲኡ እንታይ ንምሃር፣ ብፍላይ ከዓ እቲ ቋንቋ ቆልዑ ክለምድዎ ዘለዎም፣ ክመሃርዎ ዘለዎም በብዕድሚኡ ክዝርዝር ከሎ ኣዝዩ ብዙሕ ሓደሽቲ ቃላት ተማሂርና ክንከውን ተስፋ ገብር። Well, that's all I have for today. ንሎሚ ዝነበረኒ እዚ እዩ። See you in the next video.